መንግስቲ ሽወደን ነቲ ኣብ ስራሕ ዘሎ ጊዜያዊ ሕጊ ለበዳ ንምንዋሕ ዝኽእል ጠለብ ካብ ምሕታት ክጸንሕ ከም ዝወሰነ ሓቢሩ። ሕብረት ኤሮፓ ክኢላዊ ዓቕሚ ሰብ ካብ ኤሮፓ ወጻኢ ካብ ዘለዎ ሃገራት ኣምጽኡ ክሰርሕ ዝኽእሉ ሓድሽ ኣሰራርሓ ከተኣታቱ ኣብ ስምምዕ ከም ዝበጽሐ ተፈሊጡ። ሰላም ዝኸበርኩም ተኸታተልቲ መደብና እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ ረቡዕ 19 ግንቦት 2021 ዝተዳለወ ዜናዊ መሰናዶና ቀንዲ ኣርእስታቱ ብምቕዳም ጀሚርና ኣለና። ምስ ኩሎም መሳርሕተይ ካብ ስቱድዮ ናብ ዝርዝር ዜና ዘምርሐኩም ኣርሴማ ሰሎሞኔ ሰናይ ምክትታል። መንግስቲ ሽወደን ነቲ ኣብ ስራሕ ዘሎ ንምክልኻል ለበዳ ተባሂሉ ዝወፀ ጊዜያዊ ሕጊ ለበዳ ንኽናዋሕ ንባይቶ ሃገር ከቕርቦ ዝሓሰበ መደብ ከጻንሖ ወሲኑ ኣሎ። ብመሰረት ሓበሬታ ሚኒስተር ማሕበራዊ ጉዳይ ወይዘሮ ሌና ሃሊንገሪን ኩነታት ለበዳ ኣብ ሽወደን እንዳተመሓየሸ ኣብ ዝመጻሉ ዘሎ እዋን እቲ ሕጊ ለበዳ ብውሑድ ኣብዚ ናይ ሓጋይ ጊዜ ጥራይ እንተጸንሐ ዝብል ገምጋም ከም ዘሎን እዚ ኸ ምስ ሽማግለ ሕጊ ባይቶ ሽወደንን መንግስቲ ምርድዳእ ከም ዝተባጽሐ ኣብሪሃ። ሕጊ ለበዳ ኣብ ሽወደን ብባይቶ ሃገር ንመንግስቲ ዝተዋህበ ጊዜያዊ ስልጠና ኮይኑ መንግስቲ ለበዳ ንምክልኻል ዝተፈላለዩ መምርሒታትን ሕግታትን ክእውጅ ዘኽእሎ ስልጣን ምዃኑ ይፍለጥ። ሕብረት ኤሮፓ ክኢላዊ ዓቕሚ ሰብ ብሕጋዊ መገዲ ብምምጻእ ዝስርሐሉ ኣገባብ ንምእትስታው ዘኽእሎ ሕጊ ከም ዝተሰማምዐ ካብ ብራስለስ ዝተረኽበ ሓበሬታ ረድዩ። እዚ ብሰማያዊ ካርድ ተባሂሉ ዝፍለጥ ፍቓድ ነቶም ካብ ኤሮፓ ወጻኢ ኣብ ዘለዋ ሃገራት ዝቕመጦም ክኢላታት ዝተፈላለዩ ዓውድታት ኣብ ሃገራት ኤሮፓ ወፂኦም ክሰርሕሉ ዝኽእሎም ሕጋዊ ናይ ስራሕ ፍቓድ ከም ዝኾነ እቲ ዝተረኽበ ሓበሬታ ነፂሩ። እዚ ነቲ ብዘይ ሕጋዊ መገዲ ናብ ኤሮፓ ስራሕ ንምድላይ ዝመፁ ምሁራትን ሞያውያን ሰባትን ንምንካይ ድሌት ብቑዕ ሞያዊ ሓይሊ ሰብ ኤሮፓ ንምምላእን ተባሂሉ ዝተተለመ ከም ዝኾነ ፖለቲከኛታት እቲ ሕብረት ይዛረቡ። ብመሰረት እዚ ሓድሽ ስምምዕ ሃገራት ሕብረት ኤሮፓ ንዘለዎን ሕፅረት ንምምላእ ካብ ኤሮፓ ወጻኢ ካብ ዝኾነ ሃገራት ክኢላዊ ዓቕሚ ሰብ ከም ዘምጽእ ጥጡሕ ኩነታት ፈጢሩ ከም ዘሎ ይንገር። ኣብቲ ግጭትን ዝተፈላለዩ ምዕባለታትን ዝረኣየሉ ዘሎ ዞባ ቀርኒ ኣፍሪካ ኩነታት ሓደ ድሕሪ ሓደ እንዳሰዓበ ይቕጽል ከም ዘሎ ተሓቢሩ። መንግስቲ ኢትዮጵያ ዝተፈላለዩ ሃገራት ዘቕርባሉ ዘለዋ ምስ ህወሓት ተዘራረቡ ዝብል ሓሳብ ከም ዘይቅበል ኣፍሊጡ። ሚኒስትሪ ጉዳያት ወጻኢ ኢትዮጵያ ትማሊ ኣብ ዘውፅኦ መግለጺ መንግስቲ ብቐጻሊ ምስ መሓዙት ሃገራት ምስራሕ ከም ዝቕጽል እኳ እንተገለጸ ኢድ ንምጥዋይ ዝጽዕሩ መንግስትታት ካብ ተግባሮም ክቕጠቡን ልዕላውነት ሃገር ክኽብሩን ኣለዎም ክብል ኣጠንቂቑ። ኣብ ውሽጢ ኢትዮጵያ ኢዶም የእትዉ ኣለዉ ዝብሎም መንግስትታት ብምኹናን ማሓዙት ሃገራት ኢትዮጵያ ዘላቶ ጭብጥና ጸጋምን ኩነታት ኣብ ከቢድ ምርድዳእ እቲ ጸገም ከጋድድዎ እዮም ተራእዮም ክብል ከሲሱ። እዚ ከምዚ ኢሉ እንከሎ ዳይሬክተር ዓለማዊ ውድብ ጥዕና ነቲ ኣብታ ብኩናት ተሃስያ ዘላ ትግራይ ዘሎ ኩነታት ኣዝዩ ዘሰንብድ እዩ ክብል ገሊጽዎ። ዶክተር ቴድሮስ ኣድሓኖም ሰባት ብጥሜት ይሞቱ ከም ዘለውን ዓጸቦ እውን ብቁልጡፍ የስፋሕፍሕ ከም ዘሎን ሓቢሩ። ንሱ ብተወሳኺ ኣገልግሎት ጥዕና ዝህባ ማእከላት ከዓንዋ ከም ዝተገብረን ጾታዊ ዓመፅ ካብ ቁፅፅር ወጻኢ ከም ዝኾነን ትማሊ ካብ ጀኔቫ ካብ ዝሃቦ መግለጺ ወቒሱ። ኣብ ኢትዮጵያ ኣብ እትርከብ ትግራይ ዘሎ ኩነታት ብሓደ ቃል ከገልጾ እንተደኣ ኮይነ ኣዝዩ ዘሰንብድ እዩ። ኣስታት 5 ሚልዮን ሰባት ሰብኣዊ ሓገዝ የድልዮም፣ 91 ሚታዊት ሓገዝ መግቢ የድልዮም፣ ብዙሓት ሰባት እውን ብምኽንያት ጥሜት ሙማት ጀሚሮም ኣለዉ። ሓይልን ጊዜን ዘሂብ ሕፅረት መግቢ እውን የስፋሕፍሕ ኣሎ ክብል ዘረብኡ ይድምድም። ኣብ ሃገረ ዴንማርክ ብዛዕባ ናይቶም ኣብ ሶርያ ማዕስከር ኣልሆል ካብ ኣባላት ኣሸባሪ ጉጅለ ዳዕሽ ዝነብሩ ምስ ዴንማርክ ምትእስሳር ካብ ዘለዎም ኣቦ ወይ ኣደ ንዝተወልዱ 14 ቆልዑ ንምምጾም ኣብቲ ሃገር ሰፊሕ ፖለቲካዊ መጎት ይካየድ ከም ዘሎ ተፈሊጡ። ብመሰረት እቲ ሓበሬታ ዝበዝሑ ፖለቲከኛታት እቲ ሃገር እቲ ናይ ምምጻእ መስርሕ ዝቃወሙ እኳ እንተኾኑ ቤት ጽሕፈት ጸጥታ ሃገር ግን እቶም ቆልዑ ቀልጢፎም እንተዘይተኣልዮም ኣብቲ ማዕስከር ናይ ዘሎ ኩነታት ዳግማይ ምስዕራር
ኣኽርነት ግዳያት ብምዃን ከዓብዩ ከም ዝኽእሉን መምጻእቶም ቆልዑ ናብ ዴንማርክ ወሳኒ ምዃኑ ይመክር ኢሉ ኣሎ። ሃገረ ዴንማርክ ብዘይካቶም 14 ቆልዑ 3 ኣዴታቶም ዘይግነት ዴንማርክ ስለ ዘይብለን ምስቶም ቆልዑ ክመጻ ከም ዘይክእላን ይኹን እምበር መንግስቲ ዴንማርክ ነቶም ቆልዑ ንኸምጾም ፍቓድ ክወሃባ ከም ዘለወን ምምሕዳር ማዓስከር ኣርሆል ከም ዝኣዘዘ ጸብጻባት ኣረጋጊጾም። ብክፍሊ ትምህርቲ ሽወደን ኣብ ዝቐረባ እዋን ዝቐረበ እማመ ተመሃሮ ኣብ እዋን ምህሮ ተንቀሳቓሲ ቴሌፎን ማለት ሞባይል ከይጥቀሙ ዝኽልክል ዝቐረበ ንድፊ ሕጊ ኣብ ተግባር እንተውዒሉ ንመምሃራን ዘይተደለየ ተወሳኺ ጸቕጢ ስራሕ ስለ ዝፈጥር ኣብ መስርሕ ምስትምሃር ዘይተደለየ ሙክተታት ከስዕብ እዩ ብምባል ማሕበር መምሃራንን ተቃውሞ ከም ዝቐረበ ተሓቢሩ። እቲ ማሕበር ኣብ ዝበዝሐ ኣብያተ ትምህርቲ ነዚ ብዝምልከት ዝጋነን ጸገም ከም ዘየሎ እንዳተፈልጠ መንግስቲ ካብ ከምዚ ዓይነት እማመ ምውፃእ ምኻዱ ቁኑዕ ከም ዘይኮነ እቲ ማሕበር ኣብ ዘውፅኦ መግለጺ ሓቢሩ። ብወገን መንግስቲ ምጥቃም ቴሌፎን ኣብ እዋን ትምህርቲ ካብቶም ቀንዲ ኣተኩሮ ተምሃሮ ካብ ትምህርቲ ዘጓናድብ ምኽንያት እዩ ኢሉ ከም ዝኣምን ይፍለጥ። ትከታተልዎ ዘለኹም ኣብ ስቶክሆልም ዝመደበሩ ኤውሮጳዊ ማዕከን ዜና ሃርሞኒ እዩ። ካብዚ ብምቕጻል ብሓፂር ዝተዳለወ ካልኦት ዜናታት ከቕርበልኩም እየ። እቲ ንባህላዊ መግብን ክዳውንትን ካልእ መሰረታዊ ድሌትን ሓበሻ ዘማልእ ትካል ናትኩም ጠለባት ዓማዊሉ ብዝቐለለ መገዲ ንምስላጥ ካብ ዘለኹሞ ሓንቲ ኢንቺ እውን ከይተንቀሳቐስኩም በጻብዕትኩም ጥውቕ ብምባል ጥራይ ዝደለኹሞ ክትገዝኡ ዘኽእለኩም መርበብ ሓበሬታ ኣዳሊልኩም ኣሎ። ኣብኡ እወ ኣብቲ ሓድሽ መርበብ ሓበሬታ ናትኩም .com ብዝመረጽኩሞ መገዲ ምስ ከፈልኩም ኣብ ውሽጢ 2 መዓልታት ንዝኣዘዝኩም ኣቕሓ ኣብ ገዛኹም ከተፍ ዘብል ኣገልግሎት ውስጣውን ተዳሊልኩም ኣሎ። ብጽሑና ተወከሱና ኣበይ ናትኩም .com ናትኩም .com ሃገረ ጀርመን ኣብታ ሃገር ኩሎም ካብ 16 ንላዕሊ ዕድመ ዘለዎም ሰባት ኣብ ወርሒ ሰነ ክታበት ክኽተቡ ከም ዝኾኑ ዝገብር ኣብ መላእ እታ ሃገር ዝተዘርግሐ ኣህጉራዊ መደብ ክታበት ክትገብር ከም ዝኾነት ሰበስልጣን እታ ሃገር ኣብ ዝሃብዎ ሓበሬታ ረድዮም። ኣቐድም ኣቢሉ ኣብታ ሃገር ዘለዉ ሰራሕተኛታት ሕክምናን ካልኦት ቀዳምነት ክኽተቡ ተዋሂቦም ዝነበረ ኣሰራርሓ ተሪፉ ኩሉ ጀርመናዊ ወይካ ዝበዝሕ ህዝቢ ብዘይፈላላይ ኣብ ዝተመደቡ ናይ ክታበት ማዕከላት ክኽተቡ ከም ዝኽእሉ እቲ ሓበሬታ ረድዩ። ሃገረ ግሪክ ኣብቲ ሒዝናዮ ዘለና ናይ ሓጋይ ወቕቲ ምኽንያት ብምግባር ንበጻሕቲ ዶባታ ድሕሪ ምኽፋት ዋሕዚ ሓቲታ ዕቑባን ብባሕሪ ተጓዒዞም ዝመፁ ስደተኛታት ብብዝሒ ከይመጽዋ ተሰጊኡ ከም ዘሎ ጸብጻባት ካብ ኣቴንስ ኣረድዮም። ሃገረ ግሪክ ብማእከላይ ባሕሪ ኣቢሎም ብብዝሒ ስደተኛታት ካብ ዝመጽወን ብዙሓት ሃገራት ሓንቲ ምዃና ይፍለጥ። ብሰንኪቲ ኣብ መንጎ እስራኤልን ፍልስጤማውያን ዝተባርዐ ሓድሽ ወተሃደራዊ ግጭት ሕብረት ኤውሮጳ ሓበራዊ መርገጺ መሓዝ ከም ዝተጸገመ ሚኒስትር ጉዳያት ወጻኢ ሽወደን ወይዘሮ ኣን ሊንድ ሓቢራ። ጉዳያት ወጻኢት ሕብረት ብሓባር መርገጺ ሒዙ ኣብቲ ግጭት ሶክሲ ጠጠው ክብል ዝብል መግለጺ ክህብ ከም ዝፈተነን ይኹን እምበር ብሰንኪ ሃገራት ዘርኣዮ ዝተፈላለየ መርገጺ እቲ ሓበራዊ መርገጺ ከውፅኦ ከም ዝተዓናቐፈ ክፍለጥ ተኻኢሉ። ኣብ ኤርትራ 2 ተወሰኽቲ ሰባት ብኮሮና ቫይረስ ከም ዝሞቱ ሎሚ ሚኒስተር ጥዕና ኣፍሊጡ። እቶም 2 ግዳያት ናይቲ ቫይረስ ሓደ ኣብ ዞባ ማእከል ከምኡውን ኣብ ዞባ ዓንሰባ ምዃኖም እቲ ሚኒስተር ጠቒሱ። ዛጊት ኣብታ ሃገር ብድምር 14 ሰባት ብኮሮና ቫይረስ ሞይቶም ኣለዉ። ኣብቲ ሎሚ ዝወፀ ሓበሬታ 24 ተወሰኽቲ ሰባት በቲ ቫይረስ ከም ዝተለኽፉ ተገሊጹ። ኣብታ ሃገር ክሳብ ሎሚ 3868 ሰባት ከም ዝተለኽፉ ጸብጻባት ሚኒስትሪ ጥዕና የመልክት። እቲ ኣብ ሽወደን ኣብ ውድድር ዩሮቪዥን ተባሂሉ ዝፍለጥ ናይ ደርፊ ውድድር ንሽወደን ወኪሉ ዝወዳደር ዘሎ ብመበቆል ካብ ኣፍሪቃዊት ሃገር ኮንጎ ዝኾነ ስነ ጥበባዊ ቱሰ
ናብ መፈጸምታ ውድድር ተዓዊቱ ከም ዝሓለፈ ካብ ፖላንድ ዝወፀ ሓበሬታ ኣመልኪቱ እቲ ድምፃዊ ምስ ካልኦት 8 ናብ ፍጻመ ዝሓለፈ ሃገራት ብሓባር ክወዳደር ምዃኑ እቲ ሓበሬታ ኣረድዩ ዝኸበርኩም ተኸታተልቲ ሃርሞኒ ሚድያ ንሎሚ ዝበልናዮም ዜናዊ መሰናዶና ኣብ መላእ ኤውሮፓን ካልኦትን ዘጠቓለለ እዞም ስጋብ ሕጂ ክትከታተልዎም ዝጸናሕኩም እዮም ንምክትታልኩም እንዳመስግንኩ ኣብ ዝመጽእ ዜናታትና ክሳብ ንራኸብ ሓደ ካብቲ ንምስሳን ማዕኩምኩም ዝኾነ ሃርሞኒ ሚድያ ርኢቶኩም ተሳታፍነትኩም ብምዃን ኣብ ዩቱብ ዘሎ ቻነልና ሃርሞኒ ሚድያ ሳብስክራይብ ብምግባር ቤተሰብ ክትኮኑ ንምሕፀን ብዘይካዚ እዚ ኣብ ፌስቡክ ብዓብዩ ኸዓ ኣብ መርበብ ሓበሬታና መዓልታዊ ዝዝርጋሕ ሓድሽቲ ዜናን ሓበሬታን ዝተፈላለየ ጽሑፋት ክትረኽቡ ኢኹም ተሳተፉ ሕተቱ ረኸቡና ጽሓፉልና በዚ ኣብ ስክሪን ዘሎ ኣድራሻና እንዳበልኩ ንሎሚ ክፍለየኩም ሰላም ኣምስዩ